Hey guys, welcome back to my channel. My name is Eden. I do cleaning and organizing videos. Today's video is how I save money from the huge department stores. ዝኸበርክን ኣሕዋተይ፣ እንቋዕ ደሓን መጻኽን። ስመይ ኤደን ይበሃል። ምጽራይን ኦርጋናይዝ ምግባርን እያ እዚኣ ቻነለይ። ሎማዓንቲ ዝሓለፈ ግዜ ከመይ ገይረ ሴቭ ከም ዝገበርኩ ካብ ዓቢ ዲፓርትመንት ስቶር ቪድዮ ንእሽተይ ገይረ ነይረስ፣ ብትግርኛ እባ ግበርልና ኢልክናኒ እሞ፣ ደሓን ሕጂ ጽቡቕ ገይረ ብትግርኛ ተርጒመ ኣቕሪበልክን ኣለኹ። ክትፈትዎ ኸኣ ተስፋ ገብር። First, I saved my money and I didn't buy anything for the whole year. መጀመርያ ገንዘብ ኣኪበ ማለት እዩ። ዓመት ሙሉእ ድኳን ከይከድኩ ማለት እዩ። ገንዘብ ኣኪበ። ድሕረይ ሴል ክኾን ከሎ፣ እዚ ድሕሪ ብላክ ፍራይደይ ሳይበር ማንደይ ዝበሃል ኣሎ። ኣብ ኦንላይን ጥራይ ትገዝእ፣ ኣብኡ ገዚኤ ማለት እዩ። ኣብኡ ክገዝእ ከለኹ ንሓንቲ ስኒ 80 ፐርሰንት ኦፍ ገለ መለ ገዚኤዮ ማለት እዩ። This year I saved my money by shopping at Cyber Monday from JCPenneyHome.com. ኣብቲ ሳይበር ማንደይ ክዕድግ ከለኹ ኣብ ጄሲፐኒ እየ ገዚኤዮ። ምኽንያቱ ናይ ገዛ ኣቑሑት እሶም እዮም ዝበለጹ ማለት እዩ። ድሓር ክንዲ ምንታይ ከም ዝገዛእክዎ ኩሉ ክሕብረክን እየ። For the decorative pillows, it was 20 by 20, $50. I got it $19.99. ነዚ ትሪኦ ዘለኽን ከዓኒ መተርኣስ ማለት እዩ፣ ናይ መልክዕ ማለት እዩ፣ ዴኮሬቲቭ፣ 20 by 20 እዩ። ዕብይ ዝበለ 50 ቅርሺ ነይሩ፣ 19 ቅርሽን 99 ሳንቲምን ገዚኤዮ። This king size quilt, it was $120. I got it for $41. እዚኣ ኲልት ትሪኣ ዘለኽን ናይ ዓራት ሰት ከዓኒ 120 ዶላር ነይራ። ኣነ ኸዓ 41 ዶላር ገዚኤያ ማለት እዩ። I got royal velvet curtains. It's 108 by 50. It was $60 for only one piece, but I got it $19 on the Cyber Monday sale. ነዚ መጋረጃ ትሪኦ ዘለኽን 108 by 50 እዩ፣ ነዊሕ እዩ ማለት እዩ፣ ጎተት ድብል። 60 ቅርሺ ነይራ ነቲ ሓንቲ ጥራይ፣ ነቲ ሓንቲ ፍረ። So 19 ቅርሽን 99 ሰንትስን ገዚኤዮ ማለት እዩ ኣብቲ ሳይበር ማንደይ። So ኣብዚ ሓቢለ ገዚኤ። This cotton sheet for queen size, it was $120. I got it $29.99. እዚኣ ከዓኒ ኩን ሰት ኣንሶላ 120 ነይሩ። ኣነ ከዓኒ 29 ቅርሽን 99 ሰንትስን ገዚኤዮ። The steam mop, it was $139.99. I got it for $49.99. እዚኣ ናይ ስቲም መወልወሊ ከዓኒ 139.99 ሳንቲም ነይራ። ኣነ ከዓኒ 49 ቅርሽን 99 ሰንትስን ሂበላ። 50 ማለት እዩ። Shark cordless vacuum, it was $149.99. I got it $89.99. ነዚኣ ቫኪዩም ኮርድለስ ከዓኒ 149.99 ሳንቲም ነይራ። ኣነ ከዓኒ 89 ቅርሽን 99 ሰንትስን ሂበላ። Next is the royal velvet towels. It was $49.99 for the pack because it's very special, and I got it $12.99. ነዚ ሮያል ቨልቨት ዝበሃል ጽቡቕ ናይ ዲዛይነር ሽጎማና ከዓኒ ነዚ ዓቢ ማለት እዩ ፓኬት 49.99 ሰንትስ ነይሩ። ኣነ ከዓ 12 ቅርሽን 99 ሰንትስን ገዚአዮ ማለት እዩ። So the big secret is you save a lot of money from Cyber Monday. እቲ ዓብዪ ሚስጢር ኩሉ ሰብ ማለት እዩ ዝገብሮ፣ ተጸሚሙ ጸኒሑ ኣብ ዓመት ሓንሳብ ይዕድግ ማለት እዩ። ሳይበር ማንደይ ክኸውን ከሎ ኣብ ዝመጽእ ዓመት እኳ ከዘክረኩም እየ ባዕለይ፣ ቸክ ጥራይ ግበሩ እንጂ ዝመጽእ። That's it for today, you guys. I hope you enjoy it. I will see you in the next one. የቐንየለይ ኣሕዋተይ፣ ፈቲኽን ክትኮና ተስፋ ገብር። ኣብ ዝመጽእ ግዜ ክርእየክኒ። ሕቶ ተለክን ከዓ ፕሊስ ኣይትሰከፋ፣ ሕተታኒ ኢኽን።